أمبارك استخدمتي راديو إيرنا لما أنتي أبتلكم زلهم في كورس تخطط ويدما قاشا يكون راديو إيرنا تنقل مبراتو سوشيال وركر محوراوي مويا زلوا كون ماسترز بناي كوميونيتي ديفلوبمنت بلاس بزعابيخا بناي إيرمنتن أبو أمبر ننوي حوان تسأنحيو نلوم أنتي أرستنا بزعبا ديمولو بوليتيكاوي ውድብ ወይ ድማ ፓርቲ ወይ ማይኖሪቲ ፓርቲ እንታይ ኢሉ ንዝብል ዝመምፂና ከዓ መብዛሕትኡ ግዜ ኣብ ካናዳ ብፍላይ ንነዊሕ ዓመታት ማይኖሪቲ መንግስቲ ብፍላይ ብፍላይ ልብራር እዩ ዘሎ ብሰዓት እዚ ዳርጋ ልዕሊ 12 ዓመት ከይዱ ተወርቁ ካብ ትሩዶ ጀሚርካ ሕጂ እውን ሓድሽ ፕራይም ሚኒስተር ዘለና እንታይ ማይኖሪቲ ወይ ድማ ደይሙሉእ ውድብ ወይ ከዓ ፓርቲ ንበሎ እንታይ እዩ ንመን ከጠቅም ዜጋ ጠቅም ዶ ኣይጠቅምን ዝብል ብዝበለፀ ዘደንግል መብራቱም ፅልኩም ኣለዎም ቃራሕ መፅሓ ነገና ሰላም ሚኬል ከመይኻ ነዊሕ ኮይኑ ተራኸብናን ሰላምታ ንዓኻ ሰላምታ ንሰማዕትኻ እውን ማይክል መርሓባ እሞ ናይ ብሓቂ ኣገዳሲ እንድዩ እቲ ፅቡቕ ነገሩ ሓደ ሓደ ግዜ ሲ እቲ ብለሲን እንድዩ ሸረካት ሙሉእ ዘይሙሉእ ዝኾነ ጋቨርንመንት ይምረፅ እሞ ዋላ ኣብ ካናዳ ኣብ ኣሜሪካ እኳ ስሕዚልካ ኣይኮነን መብዛሕትኡ ግዜ ሜቢ ሃውስ ሰነት ገለመታት እዮም ንማቐቐሉ ከም በዓል ናይ ካናዳ ኣይኮነን ኣብ በዓል ክስቶ ግን ኣብ በዓል ዓዲ እንግሊዝ ግን ኣሎ እቲ ዝበለፀ ግን እንታይ እዩ ትሕቶና ሎም መዓንቲ እንታይ ማይኖሪቲ ወይ ድማ ደይሙሉእ ብኸመይ እዩ ንዝብል እስኪ በኣ ክንጅምር ኩል መብዛሕትኡ ግዜ እቲ ፓርላማታት እዩ ዝፈላለ ፓርላማ ሪፓብሊክ እንድሕር ኮይኑ እቲ ሃገር ወይ ብሪፓብሊካዊ ማሕደራ እንድሕር ኣልይዎ ብፓርላማ ብሰልፍታት ፖለቲካል ፓርቲስ እዮም ዘብላ ሕጂ መብዛሕትኡ ግዜ እታ ብዙሕ ዝረኸበት ብዙሕ ቁፅሪ ኣባላት ናይ ፓርላማ ዝረኸበት ሰልፊ ፖለቲካ ሰልፊ ንሳያ ስልጣን ትሕዝ እንተዳኣኒ እኹል ቁፅሪ ዘይረኺባ እታ ሰልፊ ፓርላማ ወይ ኣብ ፓርላማ ዝውክሉ ውሕድ ቁፅሪ ኣለዋ ማለት እዩ ስለዚ መልኣተ ባይቶ ዘይብላ ፓርቲ ትኸውን ማለት እዩ ስለዚ እታ ፓርቲ እታ ሰልፊ ብሓገዝ ናይተን ካልኦት ሰልፍታት ፖለቲካዊ ሰልፍታት ሓገዝ ናተን እያ ዝኾነ ይኹን ሕግታት ከተፀድቕ ድዩ ፖሊሲታት ከተፀድቕ ናታተን ደገፍ ኣብ ምድላይ ትወድቕ ማለት እዩ ስለዚ እዚ መስል ኣይ ቲንክ ዓዲ እንግሊዝ ኣውስትራልያ ካልኦት ኤውሮጳ ሃገራት እውን ኣለዋ መስለኒ ኣሜሪካ ግን ናይ በዓል ኣሜሪካፈላለዩ እዩ ናይ በዓል ኣሜሪካ ፕሬዚደንት መርፁ ሃውስን ሰነት ኣብኡ ድመቃቐል መስለኒ ኣብኡ እንዲ ዝመቃቐል ፕሬዚደንት ኣሎ ሕጂ እቲ በዓል ኣሜሪካ ፍልይ ዝብሎ እንታይ እቲ ሕጋጋት ሓጋጊ ኣሎ እቲ ኮንግረስ መብዛሕትኡ ግዜ ፈፃሚ ድማኒ እቲ ፕሬዚደንትን እሱ ዝመርፆም መራሕቲ ፕሬዚደንት ሰክረታሪስ ወይ ሚኒስተራት እዮም እቲ ሰነድ ድማኒ ሓውሲ ፈፃሚ ሓጋጊ እሱን ግን ሓውሲ ፈፃሚ መብዛሕትኡ ግዜ ከምዚ ሓላዊ ዓይነት እዩ ንሱ ኣብቲ ናይ ገንዘብ ኣብቲ ናይ ካልእን ይከታተሉ ማለት እዩ ሕጂ ኣብኡ እውን እንተኾነ እንድሕር እኹላት ኣባላት ኮንግረስ ዘይተረኪቦምን እኹላት ኣባላት ሰነት ዘይረኪቡ እቲ ፕሬዚደንት ዘደለዮ ውሳኔታት ወይ እቲ ዝተማባፅዑ ኣጀንዳታት ክፍፅም ኣይክእልን ኣብዚ ዓዲ ሪፓብሊክ ስታትዮም ዝበልካዮ በዓል ኣውስትራልያ ኒውዚላንድ ዓዲ እንግሊዝ በዓል ቸኮስሎቫኪያ ዝተፈላለየ ሃገራት ወላ ኢትዮጵያ ንገዛ ርሳ ሕጂ ሓውሲ ሪፓብሊክ ስታት እዩ ዘለዎ ስለዚ ኣበናይ ትመርፅ ስኻ ሕጂ ካብ ፕራይም ሚኒስተር ምምራፅ ብሕሸካ ዋላ ፕሬዚደንት ምምራፅ ሪኢኻ ኣላ ተገናዝቦ ኣለካ ሕጂ ኣብ ናይ ብፍላይ ኣሜሪካን ካናዳን ዘሎ ተመሳሰለ እዚ ብፕራይም ሚኒስተር ኸይድ ሳቶም ኳ ብፕሬዚደንት ሕጂ ኣየና የርብሕ ንሰብ ኢልካ ትሓስብ ብሓፈሽኡ እቲ ሃውስን ሰነትን ክህልወካ ከሎ ፓወር ክህልዎ ድሓይሽ ዋላ ፕራይም ሚኒስተር ባዕሉ ፓርቲ ተመሪፁ ብሓፈሻዊ እቲ ፓርቲ ህዝቢ መርፀሎ ማለት እዩ እስኪ ኣየናይ ተገናዝቦ ካብ ክልቲኡ ኣየናይ ሓይሽካ ትብሎ ዝቐባእኻ ርእቶ ወላ ኣነ መብዛሕትኡ ኣብ ካናዳ ነዊሐ ገይረ ብዚ
ብኡ ዳርጋ ልዕሊ ፍርቂ ዕድመ ስና ብዛሕዲ የሳገር ስለዚ ባያስድ ከሆኑ ክእል እየ ማሲ ቁሩብ ከዳሉ ፍት ንኸውን እየ ስለዚ ናይ ካናዳ ሲስተም ደስ ይብለን ምክንያቱ እቲ ፕራይም ሚኒስተር ባዕሉ ይምረፅ እቶም ኣባላት ፓርላማ ይምረፁ ድሓር ካብ ኣቶም እዮም ሚኒስተራት ዝሸይም እቲ ፕራይም ሚኒስተር ማለት እዩ ሕጂ ኩሉ ግዜ ካብቲ ናይቲ ህዝቢ ድምፂ ኣይረሓቐን ልክዕዩ ኣብቲ ናይ በዓል ኣሜሪካ ዓይነት እውን ኮንግረስ ይኹኑ ዋላቶም ሰነት እቲ ፕሬሲደንት ባዕሉ ኩሎም ናይ ሓደ ፓርቲ እዮም ግን ሕጂ እቲ ፈፃሚ ኣካል እንድሕር ዘይተገሪሑ ወይ እንተደኣኒ ቁፅፅር ዘይረቂቡ ብፍላይ እቲ ኮንግረስ ማጆሪቲ እንድሕር ኮይኑ ሓደ እዋን ከምዚ ሕጂ ንሪኦ ዘለና ፋሉል ዓይነት ክስተያት ክኸይድ ይኽእል እቲ ፕሬሲደንት ማለት እዩ ወይ ፕሬሲደንትን ቶም ናቶ መሳርሕቶም ኤግዜኪቲቭ ኦርደር እናገበሮ ብዙሕ ከጥፍእ ኤግዜኪቲቭ ኦርደር እናገበሮ ብዙሕ ሳገብሮ ካኽእል ማለት እዩ ዋላ ፊና ብዝበሎ ሰዓት 4 ተሲኡ ከም ዝገብረና ዘሎ ሕጂ ኮይ ዘረባ ዝነበረና ኔጎሽሽን ናይ ክስታይ ቆሪጭናዮ ገለ ዝብለካ ዘሎ ድሓር መንሽ ትሕሽኩም ዝበለ 10 ከሚእቱ ክውስኹኩም እየ ገለ እናበለ እዩ 10 ከሚእቱ ታሪፍ ክውስኽ እየ እናበለ እንታይ ገብረካ ሕጂ እቲ ሲስተም ፍልይ ዝበለ እዩ ስለዚ ናተይ ባየስ ምስ ናይ ካናዳ ዓይነት ምሕደራ ኣካይዳ ምሕደራ ሰሓይሽ ስለምንታይ ወይ ድማ ደይሙሉእ ሰልፊ ድምረፁ ካብ ምንታይ ህዝቢ ሲ ሙሉእ ከድምፅሎም ስለዘይክእል ድዩ ብኸመይ እዩ ማይኖሪቲ ሰልፊ ድምረፅ መብዛሕትኡ ግዜ ክንሪኦ ከለና ኣብ ካናዳ ሕጂ ነዊሕ ከይዱ ዳርጋ 12 ዓመት ብማይኖሪቲ ንኸይድ ኣለና ምስለኒ ወለ እቲ ህዝቢ ዳርጋ ተኸፋፊሉ ኣሎ ማለት እዩ ሕጂ ኣብ ካናዳ እንድሕር ሪኢኻዮ እቲ ሊበራል ፓርቲን ኮንሰርቫቲቭ ፓርቲን እቲ ዝበዝሐ እዩ ዘለዎ ግን ኣብ ገለ እዋን እቲ ህዝቢ ክቁጣዕ እንከሎ ነቲ ሊበራል ፓርቲ ድዩ ዋላ ነቲ ኮንሰርቫቲቭ ፓርቲ ከምዚ መቕፃዕቲ ዝቆፅዑ ማለት እዩ እቶም ናይ ኣባላት ፓርላማ ናይ ክኾኑ ዝወዳደሩ ንዖም እንድሕር ድምፂ ዘይሂብዎም ውሕዳት ይምረፁ ማለት እዩ ሕጂ እንድሕር ርኢናዮ ኣብዚ ዝበልካዮ 12 ዓመታት ኣብ ገለ እዋን እቲ ናይ ዲሞክራቲክ ፓርቲ 4 ፓርቲስ እየን ተን መብዛሕትኡ ግዜ ማለት ኣብ መንበር ዝረኽባ ብፓርላማ ወይ ሃውስ ኦፍ ኮመንስ ንብሎ ናይ ካናዳ ሕጂ ተን 4 እየን እቲ መራሕተን እንተራ ፅቡቕ ፅልዋ ወይ ተቐባልነት ኣልይዎም ኮይኑ ብዙሓት ኣባላት ፓርላማ ክመርፃ ክእላየን ማለት እዩ ብሃውስ ኦፍ ኮመንስ ሕጂ እሱ እንድሕር ዘየልዩ ግን ይቕየር ማለት እዩ ሓደ እዋን ድማ እንታይ ይኸውን ኣሎ ብዚ ናይ ካናዳ እቲ ኮንሰርቫቲቭ ፓርቲ ናይ የማኒ ማለት እዩ ኮንሰርቫቲቭ ብዙሕ ግዜ እቲ ፖሊሲታት ምስቲ ዝበዝሐ ህዝቢ ዝኸይድ ኣይኮነን ሕጂ እሱ ስለ ዝኾነ ነቲ ሊበራል ፓርቲ ኣብ ስልጣን ከምፅኦ ይደሊ ሕጂ ንዑ ከምፅእ ከሎ ግን ሓደ እዋን ከዓኒ እቲ ኮንሰርቫቲቭ ፓርቲ እንድሕር ፅቡቕ ክንቀሳቐስ ፀኒሑ ገለገለ ካብቲ ክገብሮ እየ ዝብል እውን ተቀራረቢ ናብቲ ናይ ሊበራል ክስታይ ኮይኑ ወይ እውን ገለ ብልሽውናታት ገለ ክርኢ ከሎ ካብቲ ሊበራል ፓርቲ ሕጂ ነቲ ኮንሰርቫቲቭ ፓርቲ ከዓ ቁሩብ ድምፂ ይህቦ እሞ ከም ዝሕሎ ይገብሮ ማለት እዩ ሕጂ መብዛሕትኡ ግዜ እቲ ቁጣዕ ናይ ህዝቢ እቲ ከምኡ ዝገብሮ ማለት እዩ ደስ ዘይብል ነገራት እንተልዩ እቲ ህዝቢ ዝተቆጥዑ ነገራት የርእዮ ማለት እዩ የንፀብርኦ ሕጂ እንድሕር ሪኢኻዮ ኣብ ኣልበርታ ሙሉእ ሲ 2 ሰባት ጥራሕ እዮም ዘለዎ እቲ ሊበራል ፓርቲ 2 ኣባላት ፓርላማ ሓደ ካብ ካልጋሪ ሓደ ካብ ሓንቲ ካብ ኤድመንተን ማለት እዩ ሕጂ ብዚ ዘሎ ብፍላይ ዘለናዮ ክፍለ ሃገር መብዛሕትኡ ናብቲ ኮንሰርቫቲቭ ዝተፀግዐ ፅልው በቲ ናይ የማናይ ክንፊ ድኾን ዘሎ እዚ የማናይ ክንፊ ናይ የሚን ገለ ዝበሃል ብዓረብ ሕጂ እሱ ስለ ዝኾነ እቲ ዝምረፅ ቁፅሪ ውሕድ እሞ ወከልቲ ይስኡን ማለት ኣብኣ ከሎና ኣብታ ነጥቢ ስለምንታይ ክርዳእኒ ደይክእል ሕጂ ሓደ ግዜ ሓቲ ኣነ ነው ኮንሰርቫቲቭ ወይ የማናይ ክንፊ ሰልፊ
نوح عمتات كاب هاربر أتحيزوس كاب حجي عب باور هاي متسن عب سلطان هاي متسن سلمن I know أب ገለገለ كدتي policy ናቱ ለውጦ ሕግታቱ ገሊዩ አንጻር ስደተኛ ትኸውን ገሊዩ ተፈላለየ መንገዲ ወላ ባጀት ናብውን ከምስ ኢኮኖሚ ባዕሉ ስለምንታይ ክርዶ ደይከኣለ ንምንታይ ዝሓለፈ ኤሌክሽን ድሕሪ ትርዶሲ ኮንሰርቨቲቭ ወይ ድማ የማናይ ክንፊ ክስዕሮ ዝግብኦ እዋን እዩ ድብል ሓስብ ነይረ ኣነ ንምንታይ ነዊሕ እዋን ፕራይም ሚኒስተር ትሩዶ ጃስቲን ትሩዶ ከይዱ ኣብ ተወሰነ እዋን ኣብ ዳርጋ ብህዝቢ እውን ዳርጋ እቲ ፖፑላሪቲ እናጠፍአ ከይዱ ዕድላት ነይርዎም የማናይ ክንፊ ወይ ኮንሰርቨቲቭ ንክስዕሩ ንክወዳደሩ ስለምንታይ እቲ መገዶም ኔናዮም እዮም ዝርዩ ዘለዉ ክርዳእኒ ደይከኣለና ሕጂ እቲ ዝበዝሐ ኣይ ቲንክ ዝበለጠ ስኻ ትፈልጦ ኣብ ኢስት እዩ ዘሎ በዓል ኦንታሪዮ እዩ እቲ ድምፂ ብፍላይ ከምኡነ ካምታ ፌደራል ኤሌክሽን ማለት እዩ ካብ ምንታይ ተላዒሉ እዩ ስለምንታይ ፖሊሲታቶም ደይቅይርዎ ማለት ቀደም ፕሮግረሲቭ ኮንሰርቨቲቭ ዝበሃሉ ነይሮም ዳርጋ ራይት ዊንግስ ኣይኮኑ ነይሮም ሕጂ ግን ዝሓለፈ 12 ዓመት 15 ዓመት ኮታ ድሕርማንሲ ወላ ሃርፐር እውን ኣብ ከምኡ ዓይነት መገዲ ነይርዎ ብገለይ ስዒሩ እምበር I don't think it was enough divided ስለ ዝኾነ ክኸውን ኣለዎ እቲ ስለምንታይ ትብሎ እስኻ ወለቲ ብኮንሰርቫቲቭ ናይ የማን ሰልፊ ብዙሕ ግዜ ኣንጻር ስደተኛ እዩ ብዙሕ ግዜ ነብስኻ ክትክእል ኣለካ እቲ ክስተት ሕጂ ኣብቲ ፖሊሲታት ምስ ናይ ሶሻል ሰርቪስስ ማለት ናይ ህዝቢ ደገፍ ዝህብ ሸነኽ ብሕክምና ሸነኽ ድዩ ብሶሻል ሰርቪስስ ዝወሃብ ደገፋትን ገለን ብጣዕሚ ፅኑዓት እዮም ማሲ ኣይድግፎን እዮም ንዕታት ኣንጻር ስደተኛታት እዮም ሕጂ ብዚ ናይ ዝሓለፈ ማሲ ዝዓመት እዚ ማለት እዩ ብኤፕሪል ዝነበረና ምርጫ ኣብ መወዳእታ ናይ 2024 ከም ዝበልካዮም ትሩዶ ብጣዕሚ ታሕቲ ነይሩ ደገፉ ኣብ ህዝቢ ኣብቲ ፖሊንግ ገለ ክግበር ከሎ ጀቲ ናይ ኮንሰርቫቲቭ ፓርቲ ክመፅኡ ገለ እናተባሃለ ከሎ ንሱ ሪዛይን ክገብር ሓቲቶሞ ኣባላት ናይ ተደፊኡ ወፅኡ እቶም ኣባላቱ እዮም ደፊኦም ምክንያቱ ደገፍ ኣይረኸበን ካብቶም ናቱ ወከልቲ ናይ ፓርላማ ሕጂ ደፋፊኦም ብዙሓት ኣንፃሩ ክዛረቡም ጀመሩ ሪዛይን ገብር ኢሉ ተደፊኡ ወፅኡ ማለት እዩ ሕጂ እሱ ምስ ኮነ ንካልእ ኣምፂኦም ማለት እዩ ግን ነቲ ናይ የማናይ ክንፊ ናይ ኮንሰርቫቲቭስ እውን ንዕኡ ድግፍኡ ተሓጒሾምሉ ነይሮም ማለት ኣይኮን ፅልኢ ኣብ ልዕሊ ትሩዶ ወይ ገለገለ ተረኽበ ብልሽውናታት ደጋጊሞም ቶም የማናይ ክንፊ እውን የለዓዕልዎ ስለ ዝነበሩ ንዕኦም ክፀልእዎ ጀሚሮም ስሎ ማስ ካልእ ናይ ፖሊሲ ክስተያት እውን ነይሩ ክገብሮ እየ ዝበለ ኣይገበረን ገለ እንዳበሉ ንዑ ብዙሕ ግዜ የጋውሕዎ ስለ ዝነበሩ ናቱ ደገፍ ካብ ህዝቢ ናብ ሓደ ይኸይዱ ሕጂ እሱ ስለ ዝነበረ እቲ የማናይ ክንፊ ቁርብ ደገፍ ነይርዎ ማለት እዩ ኣብቲ ዝግበር ዝነበረ መፅናዕትታት ግን እሱ ምስ ገለሰ ሓድሽ ምስ መፀ ስታይ ገይሮሞ ሕጂ እቲ የማናይ ክንፊ ከነሰብለሉ ዘለና ኣብ ሙሉእ ዋላ ኤውሮፓ ኣብዚ ምዕራብ ሕጂ ኣብ ልዕሊ ስደተኛታት ዘሎ ረኣያታት እናተቐየረ እዩ ክኸይፀኒዑ ብፍላይ ኣብ ኣሜሪካ ናይ ትራምፕ መምፃእ እቲ ሪፓብሊካን ፓርቲ እውን ኣንፃር ስደተኛታት ክሰጉ ድሓር እቲ ናታቶም ናይ ኢኮኖሚ ፖሊሲ እውን ኣሲ ነቶም ሃብታማት እዮም ስራሕ ዝፈጥሩ ዝብል እምንቶ ስለ ዘለዎ እቲ ንህዝቢ ዘገልግል ኣገልግሎታት ካብ ህዝቢ ብመንግስቲ ዝምወል ኣገልግሎታት ንዕኡ ኣይድግፎን እዮም ኩሉ ግዜ ዝቆርፅዎ እዚ ስለ ዝኾነ እቲ ናይ ኮንሰርቫት መራሒ ማለት እዩ ናይቲ የማናዊ ክንፊ ንሱ ደገፉ ከምቲ ዝተባህለ ወይ ህዝቢ ብዙሓት ሪሰርቸርስ ናይ መፅናዕቲ ዝገብሩ ፖሊን ዝገብሩ ክስዕሪ እናበልዎ ፀኒሖም ንሱ ተሳዒሩ ወቅታሕቶ ግናተይ ግን ዘደንግጥ ስለምንታይ ወደ ይክእሉ ፖለቲሻንሲ they tell you something they do something else ይመሽ no the ideology ነገር እንደዚ እቲ ideology ናታቶም ሕጂ
እቲ የማናይ ክንፈስ እዩ ኩሉ ግዜ ናይ ጭቆና ናይ ምቁፅፃር ክሳያት ኣለዎ ኣብቲ ወፃኢ ሕጂ ሳቶም ነቲ ሃብታም እንድሕር ግብሪ ውሒድ ካሉ እቲ ሃብታም ስራሕ ዝፈጥር እቲ ኩሉ ካልእ ዜጋ ብመንግስቲ ክድገፍ የብሉን ብጀካቲ ጨርሹ ክሰርሕ ዘይክእል ሰርሕ ዝኽእል ጉልበት ኢሎም ሕጂ ንኣብነት ካብ ስራሕ ጠጠው ድሕሪ ኢልካ እዚ አንኤምፕሎይመንት ኢንሹራንስ ኣሎ ነቲ አንኤምፕሎይመንት ኢንሹራንስ ኣታክ ይገብሩ ሄልስኬር ክሳዕ ፕራይቬታይዝ ክገብርዎ ደልዩ ናይ ጥዕና ናይ ሕክምና ኩነታት ሕጂ ናብ ብሕታዊ ትካላት እንድሕር ደርቢዮም ኣቢሎም ሞ እቲ ዝበዝሕ ዓቕሚ ዘይብሉ ፋይናንሻሊ ንሱ ክህሰየ ማለት እዩ ስለዚ ንሱታት ስለ ዘይገብሩ ስለ ዘይኣምንሉ ከምቲ ካልኦት ምትዕፅፃፍ ክርእዮ ኣይመርፅን እዮም ብዙሕ ግዜ ምክንያቱ ይኣምንሉ ኣይደልሽካ ይኣምንሉ ፅቡቅ ንመለስ ኣብታ ማይኖሪቲ ኣብታ ቀንዲ ሕቶና ስናንድያ ንመን ሰርቭ ገብር እዚ ሕጂ ንቮተርስ ይረብሕ ዶ ትብሎ ስኻ ሕጂ ክልተ ዓይነት ባላንስ ፓወር ክህሉ ከሎ ሓደ ግዜ ሓደ ፓርቲ ነዊሕ እዋን ከገልግል ከሎ ናይ ምስቺፍ ኣሎ ዋላ ልብራር ባዕሉ እቲ ማእኸላዋይ ክንፊ ንበሎ ሓንቲ ፀጋማይ ክንፊ እኳ ሜቢ ኤንዲፒ ክኸውን ምስለኒ ኣብ ፓወር ክፀንሑ ከሎ ይርስዕዮም ቮተርስ ምን መሪፅዎ እቲ ኣብ ገለገለ ለውጢ ድልየካ እዩ ለውጢ ዝብሓፈሽ እዩ ክብለካ ከድልየካ ሕጂ ብማይኖሪቲ ክከይድ ከሎ ብሓደ ሓደ ግዜ ሰብ ክሰምዖም ከለኹ እንታይ ይብል ዋ ኣትሊስት ናይ ላስት ዝሓለፈ እዋን ዝነበረ ትሩዶ ድመርሖ ዝነበረ ምስ ኤንዲፒ ኮይኑ ባላንስ ነይርዎ ናይ ኤንዲፒ መደባት ከይፈተወ የተግብሮ ነይሩ ንምንታይ ላ ፓወር ንክፀንሕ ሕጂ እስኪ ንገረኒ ንስኻ የርብሕ ዶ እዚ ነቲ ደድምፅ ብሓፈሹ ህዝቢ ካናዳ ወዘር ኣብ ካልእ ዓዲ እውን ነቲ ደድምፅ ነቲ ቮት ትገብርሲ መን በደንፈት ካብ ማይኖሪቲ ጋቨርንመንት ወለቲ ማይኖሪቲ ዘሎ ስርዓት ደገፍቲ እንድሕር ኣልዮም ሞ ንኣብነት ከም ዝበልካ ሕጂ ኤንዲፒ እንዳደገፍዎ ሊበራል ኣብ ስልጣን ክፀንሕ ጀሚሩ ኢልካ እዩ ግን ኣብ ስልጣን ንምፅናሕ ጥራሕ ኣይነበረን ንኣብነት ኤንዲፒ ንሶም ዝድግፍዎ ፖሊሲታት ንኣብነት ሕጂ ፋርማኬር ከነተኣታትኡ ኢና ኢሎም መድሃኒት ዘድልዮ ሰብ ኩሉ ብነፃ ብመንግስቲ ሽፈን ተባሂሉ ብዛዕባ ናይ ደንታል ኬር ኢሎም ደንታል ኬራት ኣትዮም ንኣብነት ማይኖሪቲ ስለ ዝነበሩ ኤንዲፒ እውን ዝደፍኦሉ ወይ ዝድግፎ ዓይነት ፖሊሲ ስለ ዝነበረ እዚ $10 ደይ ኬር እውን 10 ቅርሺ ቻይልድ ኬር ሕጂ እቲ ትሑት ዝኾነ እተውቱ ኣካል ሕብረተሰብ ማሰ ክምውሎ ዘይክእል ዓይነት ኣገልግሎታት ንዕኡ ክገብር እቲ መንግስቲ ይደፋፍዎ እዮም ኤንዲፒ እንድሕር ኤንዲፒ ቁሩብ ተወሳኺ ደገፍ ኣልይዎም ኮይኑ ማለት እዩ እሱ ስለ ዝኾነ ሕጂ እቲ ሊበራል ጋቨርንመንት ብዙሕ ነቲ ተራ ህዝቢ ዝጠቅም ነቲ ውሕድ እቶ ዘለዎ ህዝቢ ዝጠቅም ፖሊሲታት ኣታትዩ ኣብ ካናዳ ሕጂ ከምዚ ዝብሉ ታሪክ ዝፀንሓ ናይ ቀደም ምምፃና መምፅያነ እቲ ነገር ኮይኑ ኤንዲፒ ማይኖሪቲ ዝነበረሉ እዩ ሊበራል ጋቨርንመንት ደፊኡ ንኣብነት እዚ ናይ ሄልስኬራት ኣታትዩ እዩ ዝበሃል ሕጂ እሱ ምስ ተኣታተወ ክቅይርዎ ግን እቲ ህዝቢ እቲ ዝበዝሕ ህዝቢ ስለ ዝጥቀመሉ እዚ ሄልስኬር ሕጂ ዘትንክፈሉ ክትንከፍ ኣይደልያን እዩ ሰብ ስለዚ እሱ ስለ ዝኾነ እታ ፖሊሲ ኣላ ማለት እዩ ስለዚ ሓደ እዋን ነቲ ዝበዝሕ ህዝብን ነቲ ብዙሕ እቶት ዘይብሉ ወይ ኢኮኖሚያዊ ዓቕምታቱ ክድግፎ ዘይክእል ብዙሕ ከርብሖ ዝኽእል ክጠቕሞ ዝኽእል ነገራት ክገብር ክእል እቲ ማይኖሪቲ ጋቨርንመንት ማጆሪቲ እንድሕር ኮይኑ ኦፍኮርስ ማጆሪቲ እናቱ ፖሊሲታት ኣሎ ስለዚ ግደ ኣለዎ ግን ግደ ኣለዎ ነቲ ቮተርሲ ኣብ ገለገለ ይጠቅም ዶ ትብሎ ስኻ ሕጂ ክትሪኦ ከለካ ኣብ ሕሉፍ ዝነበረ ዛት ገፀ ፀናሕካ ናይ ኤንዲፒ ዝነበረ እንደገና ምስ ሊበራል ኮይኑ እቲ መደባት ናይ ኤንዲፒ ገለገለ ተገዲዱ ፈትዩ ከይፈትዎ ክገብሮ እዩ ንምንታይ እቲ ድምፂ ደልሎ ዜርካ ከም ዘደንገሲ ኣብ ገለገለ ባላንስ ኦፍ ፓወር ኮንትሮል ገብሩ ኢልካ ትሓስብ ካብ ሓደ
ንነዊሕ ዓመታት 4 ተርሚ 3 ተርሚ ድኸደካ ብኸመይ ትሪኦ? ወል እቲ ህዝቢ ስለ ዝደለዮ እኮ እቲ ነቲ ኤንዲፒ ምሉእ እምነት የብሉ ተረዲእካ እያ ምክንያቱ ንዖም ካኒ እቲ ናይ የማን ሸነፍ እዚኦም ሶሻሊስትስ እዮም ዶ ገለ መለታት እናበለ ነቲ ማሕበራዊ ጉዳያት ብምርኣዮም ይኹነን እዮም። ሕጂ እቲ ሰብ ኣብ ከሎ ብማዕዶ ዝፈርሖ ነገር ኣሎ። ስለዚ እቲ ማእከሎት ይሕሹና ኢሉ ነቶም ሊበራል ፓርቲ ሕጂ ማእከላይ መርገፂ እዩ ዘለዉ ሕጂ ሶም ይሕሹና ኢሉ እዩ ዝህቦም ዘሎ እቲ ድምፂ ማለት እዩ። ድሓር ከየሕየሎም ድማ ገለ ጉድለታ ገለ ደስ ዘይብሎ ነገራት ቃሪ የሎም ኣሎ ማለት እዩ። ስለዚ ሙሉእ ድምፂ ሂቡ ኩል ኣባላት ፓርላማ ከይሰድድካ ከምዝብለካ እስታይ ግብሮም ሃገርካ መን ጠቕማ ማይኖሪቲ ጋቨርንመንት ክህልዋ ዶ በልፅ እዚ ምሻለካ ሙሉእ መንግስቲ ወይ ድማ ጎደሎ ሰልፊ ዘለዋ ብኸመይ ንስኻ ትሪኦ? ነቲ ሃገር እቲ ፓርቲ ዘለዎ ፖሊሲ ኣብ ግምት ካኣቱ ዘለዎ እቲ ፕላትፎርም ናይቲ ሰልፊ ክወዳደር ከሎ ኣብቲ ስልጣን ዝሕዘሉ እዋናት እንታይ ዓይነት ፖሊሲታት ከተኣታቱ ስለ ዝደሊ ይጠቕመና ዲ ንዓና ከም ሕብረተሰብ ይጠቕሞ ዲ ነቲ ሃገር እውን የልካ ትሪኦ። እጂ ኣብዚ ናይ የመናዊ ክንፊ ክንሪኦ ከለና እቲ ኮንሰርቫቲቭ መብዛሕትኡ ግዜ ሓይሉ ብርቱዕ ናይ ፀጥታ ኣብነት ሕጂ ንእሽተ ገበን ተተገይሮስ ክእሰር ኣለዎ። እዚ ናይ ሪሃብሊቴሽን ማለት ንኣብነት እሱር ዝነበረ ኣብ ሕብረተሰብ ክምለስ እንድሕር ኮይኑ ቁሩብ ሕድገት የብሉን ክእሰር ኣለዎ ክኸፍላ ኣለዎ ዓይነት ከም ማለት እዩ። ኣብ ልዕሊኡ እዚ ኣብ ልዕሊ ናይ $10 ቻይልድ ኬር ኣይመስለኒ ንሶም ነቲ ሰብ ክስታይ ክገብሩ ኣዴታት ገዛ ይዓላ ዋላ ደቀኒ እለያ ገለ ዝበሃል ዓይነት ኣረኣያታት እዩ ዘለዎም። እዚ ከም ኣይዲዮሎጂ ከም እምነት ዝሓዝዎ ነገራት እዩ ኣይቅይርዎን እዮም። ሕቶ ብዛዕባ ናይ ሕክምና ክኸፍል ዝኽእል ይኽፈል እናተባሃለ በብቕሩብ ሕጂ ናይ ብሕቲ ሞያታት ትካላት ክኣትዎ ጀሚረናል ምእታው ሕጂ እዚታት ስለ ዘለዎ እቲ ኣየናይ ጥዑይ ኣየናይ ጥዑይ ሰልፊ እዩ ኣብ ስልጣን ዝመፅእ ዘሎ ግደ ኣለዎ እምበር ማጆሪቲ ተሂብካ ንኣብነት እቲ ሊበራል ፓርቲ ማጆሪቲ እንድሕር ሂብካዮ ካብቶም ናይ የማን ሰልፍታት ዝሓሽኦም ማስእኹል ስልጣን ስለ ዝሃብካዮ እውን ብዙሕ ሕግታት ድዩ ፖሊሲታት ድዩ ፕሮግራማት ከተኣታትውልካ ክእሉ እዮም። ኤንዲፒ ንኣብነት ኣሂቦምን እቲ ህዝቢ እምበር ኤንዲፒ ከዓ ብዙሕ ምገበሩ ይኹኑ ድኻኻ ምገበሩ ኣብሎ ገለገለኻ ድኻ ኣብ ገሊኡ ድማ እቶም ሃብታማት ከዓኒ ኣብቲ ወፍርታቶምን ገሊኦምን ደገ እዮም ዘውፅዎ ምክንያቱ ውሕድ ግብሪ ብዝኸፍልሉ ቦታታት ክኸዱ ብዙሕ ክወልደሎም ኣምታን ኣብ ካልኦም ይኸዱ ማለት ይወፁ ንኣሜሪካ እውን ገጾም ይኸዱ ከም ማለት እዩ። መርሓባ ኦኬ ኒ ቮተርስ ወይ ንኬኔድያን ብሓፈሹ ሆቨር ኣብ ካናዳ ክኾን ይኽእል ኣሜሪካ ክኾን ይኽእል ዋላ በዓል ኤውሮጳ ክኾን ይኽእል እዩ ማይኖሪቲ ክኸውን ከሎ ናይ ኢሌክሽን ናይ ምድግጋም ብከስ ከድምፁ ስለ ዘይክእሉ ወይ ድማ ድሕሪ 2 ዓመት ኤሌክሽን ዝውዕ ክእሉ ብገንዘብ ዓይነት ክሳር ኣለዎ ዶ? ወል ብገንዘብ ዓይነት ካብቲ ህዝቢ እታ ምድማፅ እያ እታ ምድማፅ ካኒ ብሕጊ ከተድምፅ እንድሕር ኮንካ ናይ 2 ሰዓት ነፃነት ኣለካ ካብ ስራሕትኻ ስለዚ ነቲ ተራ ኣድማፂ ነትስታይ እምበር ዋላ እቶም ፓርቲ እውን ተወሰነ ገንዘብ ቀጥፊዮም ካምፔይን ክገብሩ ንካናዳ ብሓፈሽኡ ሲ ብማይኖሪቲ ክትከይድ ኮላ ናይ ምፅዋዕ ናይ ኤሌክሽን ክበዝሕ ክእል ብገንዘብ ዓይን ክንሪኦ ከለና ኸ ክሳር ኣለዎ ዶ ንብል ሕቶ የድሓተካ እሱ ክሳር ኣለዎ ናይ ግድን ምክንያቱም ነብሲ ወከፍ 2 ዓመት እንተዳእኒ ክቕየሩ ኮይኖም ብምሉእ እቲ ናይ ኤሌክሽን መሳርሒ ካብ ሰራሕተኙ ጀሚርካ ኩሉ እቲ መሽናቱን ገሊኦም ማዕቶ ወፃኢታት እዩ ዘሎ ክሳብ 200-300 ሚልዮን ዝኣክል እዩ ኣብ ነብሲ ወከፍ ምርጫ ዝወፅእ ዝበሃል ስለዚ ክቡር እዩ ቀሊል ኣይኮነን
እሱ ጥራሕ ኣይኮነን ኣብቲ ግዜ ናይ ምርጫ ዳርጋ መብዛሕትኡ ግዜ ካብ 30 ካብ 28 መዓልቲ ንላዕሊ እዩ ዝኸይድ ኣብቲ ግዜ እቲ ከዓኒ እቲ ብሃገር ደረጃ ዝግበር ብዙሕ ዳርጋ ኣብ ምድስካል ሚእቲ ካብ ሚእቲ ጠጠው ኣይብልን ግን ሕጂ ክስታይ ይኸውን ብዙሓት ህቦ ኣይረክብን እምበር ጠጠው ኣይብልን እዩ እሱታት ኣሉ ወፃኢታት ኣለዎ ነተን ፓርቲ እውን ኣባላት ዝወዳደሩ ሕጂ ክወዳደሩ እንድሕር ኮይኖም ክእክብዎ ዘለዎም ብዙሕ ገንዘብ ኣሉ 50,000 ድዩ ገለኒ ነብሲ ወከፍ ንኣብነት ተን ፓርቲታት እየን ዝውስኖ ናታተን ኣባል ወይ ንዕአን ወኪሉ ዝወዳደር ሰብ እንድሕር ኣልዩ 50,000 ድዩ ገለ ንኣብነት ከብሉ ኣለዎም ኣብ ገሊኡ ሕጂ እዚታት ኦፍኮርስ ኣሰራሉ ግን ዓቕሚ ዳትዋይ ከዓ ነቲ መብዛሕትኡ ግዜ ናይ ምወላ ናይ ገንዘብ ዓቕሚ ዘለዎ ጥራሕ ዝወዳደር ወይ ዝድግፎ ማሲ ደገፍ ዝረክብ ሰብ ዝወዳደር ማለት እዩ ድኻ ክወዳደር ኣይክእልን እዩ መርሓባት ተረድኤካ ሰብ ብገንዘብ እውን ብዙሕ ክሳራታት ኣለዎ ብፍላይ ከም ኤቭሪ 2 years ሓደ ነገር ከተሕልፍ ተኾንካ እንድሕርቲ ምሳኻ ድፀምድ ደሎ ንበሎ ብሰዓት እዚ ነቲ እዋን እቲ እንድሕር ከም ገለ ኢሎምና ድምፅነት የልካስ ኣብ ኤሌክሽን ኢኻ ክትከይድ ኤሌክሽን ከዓ ገንዘብ ወፃእ ኣለዎ ብሓፈሽ ክትሪኦ ከለካ መደምደምታ ናይዚ ሕቶና ማይኖሪቲ መንግስቲ ደሓን ትብሎ ወይዘር የማናይ ክንፊ ድዩ ማእኸላይ ክንፊ ድዩ ፀጋማይ ክንፊ ድዩ ዋላ ማጆሪቲ ኢልካ ትሓስብ ስኻ ንዓኻ والماجوريتي እቲ ዝሓሸ ምክንያቱ ዋላ ብዓይነት ስታቢሊቲ ማጆሪቲ እንድሕር ሕጁ እቲ ተቐባልነት እውን ህድኣት እውን እንተኾነ ኣብቲ ኣሰራርሓ ናይቲ መንግስቲ እቲ ማጆሪቲ እዩ ብዘይገድስ ናይ ክንፊ እወ ምክንያቱ ሲ ዋላ ብደገ እንድሕር ሪኦምካ ማይኖሪቲ ክትከውን ከለካ ከም ሓይሊ እዩ ዝምዘን ንሱ እቲ ህዝቢ ፅቡቅ ደገፍ እንድሕር ሂብካ ናይ ህዝቢ ደገፍ ኣሎ ተባሂሉ ተኣማሚንካ ኣብ ናይ ውሽጢ ዲ ናይ ደገ ስራሕትኻ ደገፍ ተቐባልነት ክትረክበሉ ትኽእል ኢኻ ማለት እዩ እንድሕር ድኹም ኮይኑ ግን ማይኖሪቲ ጋቨርንመንት እኮ እዩ ዘለካ ኢሎም ዋላ ኣይበልዎ ብጉህድ እምበር ከምዚ ሕጂ ነዚ ናህና ስታይ ዝገብሮ ሰብኣይ ናይ ኣሜሪካ هو بعصرت جزء يناقصهم بفلايت رودو كله تذكرون دار أمريكا. I remember yeah. minority governments اللي زخونه نحسب governor ترودو بلو نحسب premier ترودو بلو. premier ترودو بلو. أنا مودة هذه إنك كارني prime minister كارني majority منقسي كوكم الكاتحسب كبستريجا لهذا حدا في أرنو شو صار رأينا قبل مرات دستوري كاب ابريل نجيون انت لك كانت كما صاي والكزا حجي تدغف علو نسو تثبيتات كاب بزح يزلو ግን እዚ ሕጂ ተቢሉ ኢኮኖሚካ ኩነታት ናይቲ ሃገር እዩ ትንክፎን ኩሉ መነባብሮ የኽብረሉ ሰብ ገዛውቲ ድዩ ግሮሰሪ ድዩ ኩሉ የኽብር ስለ ዘሎ እቲ ፕራይም ሚኒስተር ግደለዎ እዩ ተባሂሊ ሕጂ ንኣብነት ካርነ ክመርፅዎ ከለዉ ካብ ትሩዶስ ወሪዱ ንሱ ምስ መፀ ኣብኡ ብዙሕ ትፅቢታት ኣሎ ምክንያቱ ናይ ትሬጀሪ ብራንች ካየዲ ስለ ዝነበረ ብዝቀደም ዓዲ እንግሊዝ ከይዱ እውን ከምኡ ሕጅብቲ ናይ ኢኮኖሚን ናይ ፋይናንስን ዓብዪ ፍልጠት ኣለዎ ተመክሮ ኣለዎ ፍልጠት እውን ኣለዎ ተባሂሉ በቲ ቁርብ መዓልታት ዝረኣይዎ ኣብቲ ካምፔይን እውን ስለዝኣመንዎ እዮም ስልጣን ይቦም ስለዚ ክሳዕ ሕጂ ድሓን እዩ ዘሎ ግን እቲ ናይ ኣሜሪካ ታሪፍ ምስ ኣሜሪካ ዝፀንሐ ነዊሕ ዓመታት ዝኸደ ናይ ንግዲ ስምምዓት ንሱ እናፈረሰ ይኸይድ ስለ ዘሎ እቲ ኢኮኖሚ ኣብቲ ምስ ኣሜሪካ ዝነበሩ 80 ከመይቲ ናይ ንግዲ ናይ ካናዳ ሲ ንኣሜሪካ እዩ ዝኸይድ ኣሜሪካውያን እዮም ዝገዝዎ ነይሮም ሕጂ እዚ የህሰሉ ኣብ ዝተፈላለዩ ፋብሪካት ናይ መካይን ሸነኽ እንዳሕር ኢኸዮ ናይ ኣሉሚኒየም ስቲል ዕንጨይቲ እዚ ናይ ገዛውቲ መስርሒ ዝኾኑ ዕንጨይቲ ከብቲ ስጋ ፀባ ገለመታት እዚ ኩሉ
ንኣሜሪካ ዝኸይድ ዝነበረ ሕጂ ታሪፍ ግብሪ ስለ ዝሰላዓሉ 35 ከሚቲ ይሰጊዕሉ ነቲ ገርግስታት ሕጂ ንኣሜሪካውያን እውን ፅቡቅ ኣይኮነን ኣብዚ ግን ይውዕድ ኣሎ ማለት እዩ ንደገ ዝኸይድ ዝነበረ ሰደድ መርሓባ ሕጂ እቲ ተቐማጣይ ህዝቢ ናይ ካናዳ መነባብሮ እናበርትዑ እናተረሮ ይኸይድ ስለ ዘሎ ምናልባት ድሕሪ እዋን ኣብ ካርኒ ዝነበሮም እምንቶን ተስፋን እናደኸመ ከይድ ይኽእል ዲፔንድስ እንታይ ዓይነት ስራሕ ውፅኢት ዘምፅእ ማለት እዩ እሱ እቲ ክስታት ናይ ሓቂ የቐኒየላ እቲ ብዛዕባ ደይ ሙሉእ ሰልፍን ንዝብል ናትካ ፐርስፔክቲቭ ወይ ኣረኣያ ናይ ሓይሽ እንታይ ነቲ ሃገር ወይ ከዓ ነቲ ኣድማፂ እውን ዝበለ ነዚ ዝሓዝኮ ርእሲ እዚ ነይሩ ናይ መወዳእታ ትብሎ ዕድል ክበካ እየ قلت ናይ መወዳእታ ዝብሎ ኣነ ማሲ ናይ ሰልፊ ትድግፍ ብዘይገድስ ኦፍ ኮርስ ድገፍ እንድሕር ኮይኑ እቲ ናሕና ሕብረተሰብ ቅሩብ መልእኽቲ ወይ ኣብዚ ናይ ካናዳ ዘሎ ሰማዕና ከመሓላልፎ ዝደሊ ብዝካል መጠን ምውሳእ እዩ ኣብቲ ድምፂ ካሲ ንሓና እንታይ ክገብሩልና ኢሎም እንታይ ለውጢ ከምፅሉና ኢሎም ኢልካ ካብ ምባል ምስታፍን ምውሳእ ኣብቲ ፖለቲካዊ መስራሕ ኣብቲ ናይ ምርጫ መስራሓት ናይ ዝሃገር ምክንያቱ ዜጋ እንድዕሪ ዜግነት ሂቦም ንጠቐመሉ ክብል እየ ዝደሊ ንዋሳእካ ክንፀልዎ ንኽእል ነገራት ኣለዉ ብዙሕ ነገራት ኣብ ማዕልታዊ ሂወትና ዝትንክፈና ስለ ዝኾነ ኩሉ ብሕክምና ድዩ ብኢኮኖሚ ድዩ ደቅና ውሉድና እውን ንገዛ ርእሶም ኣብ ትምህርቲ ናብ ገለን ዝወሃብ ፋንዲ ባጀት ግነታት እጂ እቲ ዝሓሸ ሰልፍታት ለሊኻሲ ምድጋፎምን ምክፋልን ኣገዳሲ እዩ ክብል ደሊ የቐኒየለይ ዘረግብ ጊዜኻ ፅፊኻ ምፃእኻ ምሸት ታንኪዩ ዝዓደምካኒ